ኣብ ሃገረ ጀርመን ብስደት እትነብር ኤርትራዊት ስድራ ቤት እያ። እዛ ኣደን ሰለስተ ደቃን ዝሓዘት ስድራ ኣብ ኣተዓባብያ ብሓፈሻ፣ ብፍላይ ድማ ኣብ ኣካዳሚያዊ ትምህርቲ ዕዉታት ዝኾና ውላድ ከተፍሪ ዝበቕዐት ስድራ እያ። እዘን ሰለስተ ኣሓት ካብ ፈለማ ክሳብ ዝለዓለ ብብሉጽነት ጉዕዞ ትምህርተን ዝከታተላ ዘለዋ ዜጋታት እየን። ኣደ ዘን ኣሓት ምስ ሕሳስ ልደ ጓላ ንሃገረን ክበጽሓ መጺአን ምህላወን ምስ ሰማዕና፣ ነዚ ናተን ተመክሮ ንብዙሓት ትምህርትን ኣብነትን ክኸውን ከም ዝኽእል ብምእማት ሓጺር ዕላል ከነዕልለን መሪጽና ኣለና። ናብራ ስደት ልዕሊ እቲ ካልኣይ ዜጋ ኮይንካ ዘጋጥም ብድሆ ዘለዎ ሜላ ኣነባብራ፣ ኣተዓባብያ ውላድን ካልእን ካብ ናይ ሃገርና ባህልን ልምድን ዝተፈልየን ዝጸንከረን እዩ። ብፍላይ ምስ ውላድ ብዝተተሓሓዘ ነገራት ንብዙሓት ስደተኛታት ዝዓበየ ብድሆ ክኾኖም ከም ዝረአ እዩ ዝፍለጥ። በዚ ኣዚኻ ውፉይን ብዙሕ መስዋእትን ከይገበርካ ውላድካ ናብቲ ዝድለ ዓወት ንኸተብጽሕ ከም ዘጸግም ብዙሓት ዝምስክሩሉ እዩ። ናይ ስደት ግዜ ቀሊል ኣይኮነን። ባዕልኻ ደቅኻ ክትወስድ፣ ክትመልስ፣ ከተምህር ቀሊል ነገር ብቐሊል ኣይረአን እዩ። ግን ዳርጋ ህይወተይ ሙሉእ ሰዊኤሲ ደድሕሪኤን ከይደ እየ ነዘን ቆልዑ እዚኤን። ኣብ ርእሲኡ ከኣ እቲ ዓቕመይ ዘፍቅዶ ከኣ ትግርኛ ንኽፈልጣ፣ ትግርኛ ዓደን ከይደን ተርጓማይ ከም ዘይደልያ ገይረ ከኣኒ ትግርኛ እውን ዳርጋ ኣብ ሓደ ቦታ ነይሩና ትግርኛ ንምህሮ። ባዕለይ እውን ገለ 7 8 ዓመት ባዕለይ ምሂረየን እየ። ሕጂ ትግርኛአን ኣንብባ፣ ትግርኛአን ጽሕፋ፣ ምስ መጽየን እውን ኣብ ኤርትራ እውን ዋላ ሓንቲ ጸገም የብለንን። እዚ እቲ ቀዳማይ ነገር ዘሐጉሰኒ እዩ። ካብኡ እቲ ናይ ትምህርቲ መደባት ምስ ኣተዋ እውን፣ ሄለን ትኽ ኢላ በታ ዝጀመረታ ትምህርቲ ማትሪክ ወዲኣ ኣብቲ ዓውዲ ሞያታት ምስ ኣተወት፣ ቀዳማይ ባችለር ገይራ፣ ካልኣይ ማስተር ገይራ፣ ሕጂ እውን ንዶክተር እያ ትገብር ዘላ። እታ ካልኣይቲ ከዓኒ ኣብ ጀርመን ኣይደለኹን ኢላ፣ ኣብ ጀርመን ቁሩብ ጀሚራ፣ እቲ ናይ ማትሪክ ኩለን ሓሊፈን እየን ብጽቡቕ ነጥቢ። ሕጂ ንዓዲ እንግሊዝ ከይዳ፣ ኣብኡ እየ ዝቕጽል ኢላ፣ ባችለር ዲግሪ ቅድሚ ሓደ ዓመት ስቕ ኢላ ማለት እዩ። ሕጂ እታ ንእሽተይ እውን ካብተን ኣሕዋታ ኣይሓመቐትን፣ ከይዳ ንዓዲ እንግሊዝ ከም ኦፐያ ናይ ቋንቋ እንግሊዝ ንምምላኽ ኢላ እያ ከይዳ። ግን ኣጋጣሚ ዕድላት፣ ጽቡቕ ዕድላት ተጓኒፋ በቲ ነጥባ እታ ናይ ዓዲ እንግሊዝ ዩኒቨርሲቲ ተቐቢላታ። እቲ ዩኒቨርሲቲ እኳ ባዕላ ትፈላልዮ እያ። ኣብኡ ተቐቢላታ፣ ዝሓለፈ ዓመት ትኸውን ናይ ባችለር ዲግሪ፣ ፈርስት ክላስ ባችለር ዲግሪ ሰቒላ ከይደ ነይረ። ጽቡቕ ተሓጒሰ መጽየ። ዕዉታት ኮይነን ክኾና ዝኸኣላሲ እንታይ መስለካ፣ ቆልዓ ብንኡሱ ቆርበት ብርሑሱ ድበሃል ኣሎ። ኣብቲ ንእስነተን ናይ ብሓቂ፣ ናይ ብሓቂ ዓይነይ ሰም ከይበለሲ ደድሕሪኤን እየ ከይደ። ስለምንታይ ምስቲ ስራሓት፣ ዓውደ ስራሕ ከማን ብዙሕ ይጽግመካ ስለ ዝኾነ፣ ምስቶም መማህራን ብንጎ ድዩ ብምሸት ድዩ፣ ኣብ ምንታይ ዓውዲ እየን ትሒተን ዘለዋ፣ ኣብ ናይ ዓውዲ ኢኽን ወይ ልዒለን ዘለዋ፣ ማለትሲ ምስቶም መማህራን እንዳተማሃሩ፣ እንዳተዘራረብኩ፣ ኣብቲ ናይ ዓውዲ ብርትዕ ዝበለን ከኣ መማህራን እንዳወሰኽኩ ዝኽፈሉ፣ ማለትሲ እቲ ዓይነይ ሰም ኣይበለን ክብለካ ክእል። ኣብቲ ቁሩብ ብርትዕ ክብለካ ከለዎ ከኣ ርእስኻ ትሕት እንዳበልካ ከኣ ሓሊፉ ማለት እዩ። እዘን ብትምህርቲ ዕዉታት ዝኾና ኣሓት ብዘይካ ናይ ኣካዳሚያዊ ፍልጠት፣ ቋንቋን ባህልን ሃገረን ኣብ ምፍላጥ እውን ካብኡ ዘይሰንፍ ጻዕሪ ኣካይደን እየን። ኣምሂረየን ሃሁ ኢለ ከምታ ንዓና፣ ኣቦይሲ ፈታው ትምህርቲ እዩ። ሕጂ ከምቲ ኣነ ዝተማሃርኮ ሃሁ ኢለ ምሂረየን። ከምህረን ከለኹ ግን ኩሉ ግዜ ኣብቲ ገዛ ግን፣ ኣብቲ ገዛ እውን ኣነ እኹል ክስታይ ጀርመን ግን ብጀርመን ብዙሕ ክዛረባስ ደስ ኣይብለንን ነይሩ። ሕጂ እቲ ሓይለንሲ ኣብ ክስታይ እዩ። ድሓር ከምኡ ድማኒ ቁርብቲ ናይ ኢኮኖሚ ክስታይ ይኾነን እምበር የምፀን ነይረ። ሒዘን ንኤርትራ ከዓኒ ብንኣሽቶ እንከለዋ መፅኤን፣ ምስ ዓበያ መፅኤን። እዚኣ ሚለናን ሰገንን ንሳዋ ከይደን። ሰገን እኳ ንሳዋ ሃር ኮይኑ ቀልጢፋ ተመፅያስ፣ ሚለና ግን እቲ ናይ ሳዋ ነገር እውን ወዲኣቶ እያ። ወዲኣቶ እያ ኣትያ። ስለዚ እቲ ፍቕሪ ናይ ሃገርሲ ብምሉእ እኳ ተተርጒሙ ክብሎ ተዘይከኣልኩስ፣ እቲ ፍቕሪ ሃገረንስ ኣለውን ክብለ ንኽእል። ካብ ብንእሽና ትግርኛ ትዛረበና ነራ፣ ሕጂ ሽዑ ከ ቀዳም ቀዳም ትምህርና ነራ ትግርኛ። ትምህርቲ መምህር እያ ነራ ናይ ትግርኛ። ቀስ እንዳ መጻና ኸና ኤርትራ፣ ኣብዚ ኸ ነላልዮ ነርና፣ ምስ ቤተሰብና ክንዕልል ምእንቲ ትግርኛ ክንፈልጥ፣ ትምህርና ነራ። ምስ ኣዲኣ ሓቢራ ንሃገራ ንምብጻሕ ዝመጸት ሚለና፣ ካብ ህጻንነታ ጀሚራ ከም ዓበይቲ ኣሕዋታ ብትምህርቲ ኣዝያ ግድስቲ ምዃና እያ ትምስክር። ማለት ካብ ብንእሽተይ ትምህርቲ ድሌት ናይ ትምህርቲ ነይሩኒ። ሽዑ ሰርቲፊኬት ይወሃብ ነረ፣ ወይ ከዓ ቀዳማይ ትወፅእ ነረ። ሽዑ ኣብ 2009 ኣቢቶ ገረ ባኹም ማትሪክ ዝበሃል፣ ካብኡ ምስ ወዳእኩ ንዓዲ እንግሊዝ ከይደ። ካብኡ እቲ ዓዲ ደስ ዝበለኒ ናይ ዩኒቨርሲቲ ማለት መዝጊበ ተቐቢሎምኒ። ሽዑ ቀፂለ ማለት ባችለር ኣብኡ ጀሚረ። ቀፂለ ካብ ማስተር ካብኡ ቀፂለ። ብንእሽተይ ደልየ ነረ። ደስ ይብለኒ ክመሃር፣ ማለተይስ ክትምዕብል፣ እንታይ ክኸውን ደልየ ድሌት ነርኒ ክፈልጥ። ሽዑ ናይ ማትስ ከዓ ብጣዕሚ ንፍዕቲ እየ ነረ፣ ይፈቱ ነረ። ሽዑ ኣብ 15 ገለ ከለኹ ኣብ ባንክ ይሰርሕ ነረ። ናይ ሰለስተ ሰሙን ከምዚ ኢንተርንሺፕ ዓይነት፣ ካብኡ እኒኦ፣ ኣብኡ ከም ዝሰርሕ ደልየ። ሽዑ ዓዲ እንግሊዝ ከድኩ ከዓ ባንኪንግ ኤንድ ፋይናንስ ተማሂረ። ባችለር ማስተር ካብ ገረ። እዛ ካብ መወዳድርታ ብልጽቲ ዝኾነት ዜጋ ዝያዳ ካብ ተመክሮ ብዝውህለል ፍልጠት ከም ዘኽስብ ተረዲኣ፣ በቲ ዝተማህረቶን ትመሃሮን ዘላን ሞያ እናዓየየት ከም እትመሃርን፣ እዚ እውን ዝያዳ ንኽትዓቢ ከም ዝሓገዛን እያ ትዛረብ። ኣብ ዓለም ከመይ ትሰርሕ፣ ናይ ወላ ማለት ካብ መፅሓፍ ብዙሕ ኣይትመሃርን ኢኻ እኳ። ትሪኦ እምበር ኣብ ሪያሊቲ ከመይ ገይሩ ዝሰርሕ እንዳሰራሕካ ኢኻ ትሪኦ። ሕጂ ወላ ኣብ ዓዲ እንግሊዝ ከይደ እንዳሰራሕኩ ይመሃር ነረ። የከብደካ ግና መፅሓፍ ንበይኑስ ማለተይስ ቁሩብ ይነግረልካ እምበር በቃ። ውላዱ ዕዉት ክኾነሉ ዘይደሊ ወላዲ የለን። ግን እቲ ከማልኦ ዘለዎ ብልክዕ ሰኣን ምፍላጥ፣ ብዙሓት ወለዲ ብደቆም ሕጉሳት ክኾኑ ኣይረኣዩን። ብፍላይ ኣብ ስደት ትቕመጥ ስድራ ውላዳ ካብ ቁጽጽራ ወጻኢ ምስ ዝኸይድ ሃስያኡ ዓቢ እዩ። በዚ እውን ልዕሊ ዝኾነ ካልእ ንውላድካ ቀዳምነት ናይ ቀዳምነታት ክወሃብ ከም ዝግባእ ብዙሓት ይሰማምዑ። ኣነስ እታ በታ ኣነ ዝመጻእኹዋ ነገር ተኾይና ኩሉ ነገር ኣብ ብንእሽትኡ፣ ኣብቲ ብንእሽትኡ፣ እቲ ውላድሲ ኣብ ብንእሽትኡ እንድሕር ኮስኪስካ፣ ማለትሲ ኣብቲ ብንእሽትኡ እቲ መሰረት ጽቡቕ እንድሕር ኮይኑሲ ተዓዊቶም እዮም ዝወጹ እየ ዝብል ኣነ ናተይ ክስታይ። ኣብ ርእሲኡ ድማ እታ ኣነ ከም ክስታይ ከብላ ዝኽእል ከኣኒ፣ ኣብቲ ሕብረተሰብ፣ ኣብቲ ስድራ ቤት፣ ኣብቲ ኩሉ ነገርሲ ክላለዩ ብሕልፊ ብሕልፊ ኤርትራውያን ኮይኖም እሞ ኣብ ዓዶም መፂኦም ተርጓማይ ክደልዩ እዚኣ ንዓይ ተዋሓጠለይና። ስለዚ ኩሉ ነገር ብንእሽቶኦም እንድሕር ኩሉ ነገር ኣታቲኻዮምሲ ዕዉታት ስድራ ቤት ክኾኑ ይኽእሉ እየ ዝብል ርእይቶ እዩ ዘለኒ። ስለምንታይ ኣብቲ ዕብይ ምስ በሉስ ይሕይሉኻ እንድዮም፣ ኣብታ ብንእሽቶኦም ግን ጽቡቕ ክትዕወት ትኽእል ኢኻ። ኣነ ከም ዝብል ኣብ ገዛኻ እዩ ዝጅምር። ካብ ንእሽተኻ ስድራኻ ትግርኛ እንዳምሃሩኻ፣ ዓዲ እንዳወሰድኩኻ ንእሽተይ ሕጂ፣ ወላ ብደይ ኣደይ ከማን ኤርትራ ክመጽእ ክእል እየ። ሕወተይ ድብሎም፣ ስድራይ ክርእዩ። ሕጂ ቀስ ንእሽተይ ከለኻ ክትጅምሮ ኣለካ እዚስ። ሽዑ እንዳዓበኻ እቲ ባዕልኻ ድሌት ኣለካ። ተማሂርካስ ኣብዚ ትመጽእ ኤርትራ እንታይ ኣሎ፣ ከመይ ጌርካ ክትምዕብል ትኽእል እያ፣ ከመይ ጌርካ እቲ ካብ ወጻኢ ጌርካ ኣብዚ ክትኣትዎ ከማን ትኽእል ኢኻ። ሚለና ከም ኩሎም ኣብ ስደት ዝነብሩ ኤርትራውያን ብባህልን መንነትን ሃገራ ከም እትኾርዕን ግዜ ኣብ ዝረኸበትሉ ዕረፍታ ኣብ ሃገራ ክትሕልፎ ባህጋ ምዃኑ እያ ትገልጽ። ኣብ መጻኢ እውን በዚ ትመሃረሉ ዘላ ዓውዲ ኣብ ሃገራ እጃማ ከተበርክት ድላይ ከም ዘለዋ ትዛረብ። ማለት ድሕር ባህለይ ዘይፈልጥ ወይ ከዓ ትግርኛ እንተይመፈለጥኩ፣ ኤርትራ ምምጻእ ኣድላይ ኣይኮነ። ማለት ከመይ ገይረ ክዕልሎም፣ ሕጂ ኣብዚ መጽየ ይሕጎስ። ድርዮም እዞም ሕወተይ ኣብዚ ዘለዉ፣ ወላ ኣብ ደገ ከለና እንዳነፍዓና ሕጂ ንዖም እሶም ከዓ ከምኡ ክኾኑ እዮም ደልየ። ማለት ከምኡ ገይረ ይዕልሎም፣ ጸገም እንታይ ነይሩ ክርእዩ፣ ማለት ቀሊል ኣይኮነን ንሕና ከማን ንገብሮ ዘለና፣ ደገ ዘለና፣ ዓዲ ቀይረ፣ ሕጂ ከምኡ እንዳበልና እሶም ከ ይሕጎሱ ምሳና ኸ። ማለት ሓጎስ ናይ ፋሚሊ እዩ። ኣብ ፊውቸር ምደለኹ። ሕጂ ዓዲ እንግሊዝ ቁሩብ እንዳሰራሕኩ ገለ፣ ሽዑ ኣብ ጽባሕ ንጎ ኣብ ባንክ ኣብዚ ወይ ከ ባንክ ኦፍ ኤርትራ ክሰርሕ ድሌት ምህልወኒ። ኣነ ኩሉ ሻይ ድፈትዎ። ኣብዚ መፅእ ከማን ዓመት ዓመት መፃኹ፣ ግን ፀጊሙ ነይረ ብትምህርቲ ብስራሕ ገለ እንዳፀገመኒ። ሕጂ ተመሪቐ ወዲአ ኣብዚ ምስኦም ክሕጎስ እየ ዝመፅእ ዘለኹ። ማለተይስ ዓድኻ ጥዑም እዩ።